سلام طعنان نخلخم تخاتلتي يخون اندابلكو نابناي لمعنت مدبي كاتو ابناي لمعنتي مدبي كم تلمود نعخم نتخاتلتي يمهريو الى حسبكو مدب حيزلكم مسئلخو ناي لمعنتي مدبي زلعلو كنفر ويدما كلوف سنبلوم ابوان صوتا وركب نخلتيو صوتا مالدون ندق تبعتيون ندق انستيون زهبوم طقمتات كنرينا كابز بتوسخ دما اب حدا معلتي كندي بزحي كنفر كنوسد علنا زبلون حساب كنرينا انت عينت ناي طعنا صقم كنري انتلناخ نقنفر موساد كنقارص علنا زبلو حسابات ون كنرينا اسكاب ناي مدبي فصامه حابيركم نصنحو نزي چانل حدشتي زخونكم سبسكرايب بمبارن نتا ناي دول ملكت بمنكان استفلاليو ناي صوتا وركب ناي طعنا كم اون ناي حدارن ناي فقرن هيوت انفورميشن ترخبلو چانل سدران هتكونو بخبرنا حتت مدبنا نابزحات بصحو تمهرتي نخوسدلو لايك غيركم جمرو سدران زخونكمني اندامسكنكو نا مدبي كملس كنفر بفيتامينن بمعدنن ريتش زخونايو فيتامين A كالسيوم مغنيسيوم بوتاسيوم ايرون فيتامين K زنك فلوتن كولينن بيتا كاروتينن ايوجينول استبحالو بطعمي طقمتي نيوترينتس زحازيو ناي كنفر اويل وي دما ناي كنفر زيتي ايوجينول زحازيو از دما كانزا نمعغاسن انفكشن نمكلخالن زطقميو ناي محقاق مغبي صقم نهانغوفر كمون نحمام سني كنفر متقام لعل طقمي يهبيو كنفر تحጓስን حيلن يوسخنايو እዚ ድማ ኣብ እዋን ጾታዊ ርክብ ትረኽብዎ ዕግበት የመሓሸዩ ኢዩጂኖል ከም ናቹራል አንቲ ኦክሲዳንት ኮይኑ ስለዝሰርሕ ቅንፍር ንጾታዊ ርክብ ልዑል ጥቕሚ ዘለዎ ንኽኸውን ዝገብሮ እዩ ነዚ ምስራና ብኸመይ መንገዲ እዩ ቅንፍር ንጾታዊ ርክብ ጥቕሚ ዝህበና ዝብሉ ክንሪና ፈለማ ንደቂ ተባዕትዮ ብዝህብዎ ጥቕሚና ክንጅምር اتقدماي ندق تبعتيو اب وان صوتاو ركب زهبنا طقمي انتا ايو زبل كنري انتلنا قدفكا ناي مودا صقم ወይ ድማ early ejaculation ንብሎ ይከላኸልና እዩ ናይ ቅንፍር ኦይል ወይ ድማ ናይ ቅንፍር ዘይቲ ክሎቭ ኦይል ንብሎ ማለት እዩ ኣብ ዘይግዚኡ ዘርኢ ፍረ ንኸይፈስስ ማለት እውን ስፐርምኹም ኣብ ዘይግዚኡ ejaculate ንኸይግበር ናይ ምክልኻል ዓቕሙ ልዑል እዩ ናይ ቅንፍር ኦይል ወይ ድማ ናይ ቅንፍር ዘይቲ ብሉጽ ናይ ደም ምዝዋር ንክህልወና እውን ይገብር እዩ እዚ ድማ ኣብ እዋን ጾታዊ ርክብ ብሉጽ ዓቕሚ ንክህልወና ዝሕግዘና እዩ ኣብ መበል ካልኣይ ንሪኦ ጥቕሚ ድማ ናይ ዘርኢ ፍረና ወይ ድማ ስፐርምና በዝሕን ኳሊቲኡን ንኽውስኽ ይገብር እዩ ቅንፍር ብዝተፈላለዩ ናይ ፍላቮናይድ ኒውትረንትስ ሪች እዩ ከምኡውን ናይ ቅንፍር ዘይቲ ብፕሮቲን ብካርቦሃይድሬትን ዝበልጸገ ስለዝኾነ እዚኦም ድማ ኣብ ናይ ዘርኢ ፍረና ወይ ድማ ስፐርምና በዝሒ ጥቕሚ ዘለዎም እዮም ስለዚ ቅንፍር እንተተጠቒምና ናይ ዘርኢ ፍረና ወይ ድማ ስፐርምና በዝሕን ኳሊቲን ንኽውስኽ ይጠቕመና እዩ ኣብ መበል ሳልሳይ ንሪኦ ጥቕሚ ክንርኢ እንተለና ናይ ጾታዊ ርክብ ድሌትና ንኽውስኽ ይገብር እዩ ብዝተፈላለዩ ምኽንያታት ንኣብነት ብዕድመ ብናይ ጸቕጢ ስራሕ ክኸውን ይኽእል ከምኡውን ብዝተፈላለዩ ምኽንያታት ናይ ጾታዊ ርክብ ድሌትኩም ዝወረደኩም ደቂ ተባዕትዮ ሰሚዕትኩምን ድሌትኩምን ንኽትውስኹ ቅንፍር ተትጥቀሙ ይምረጽ ኣብ መበል ራብዓይ ንሪኦ ጥቕሚ ናይ ቅንፍር ድማ ናይ ቴስቴስትሮን ሆርሞንና በዝሒ የውስኾ እዩ ቴስቴስትሮን ሆርሞን ወይ ድማ ናይ ደቂ ተባዕትዮ ሆርሞን ተባሂሉ ዝፍለጥ ሆርሞን እዩ ኣብ ጾታዊ ርክብ ልዑል ዝኾነ ጥቕሚ ከም ዘለዎ ዝፍለጥ እዩ ቅንፍር ተጠቀሙ እንተኾይንኩም ድማ ናይ ቴስቴስትሮን ሆርሞንና ንኽውስኽ ብምግባር ናይ ጾታዊ ርክብ ዓቕሚ ብልዑል መጠን ንኽውስኽ ዝሕግዘና እዩ ኣብ መበል ሓምሻይን ናይ መወዳእታን ንሪኦ ጥቕሚ ናይ ቅንፍር ንደቂ ተባዕትዮ ዝህቦ ክንርኢ እንተለና ድማ ንሕማም ሽኮር ንምክልኻል ይጠቅም እዩ ኣብ ውሽጢ ደምና ዘሎ ናይ ሽኮር በዝሒ ክንቆጻጸሮ እንተዘይክኢልና እንዳወሰኸ ዝኸይድ ናይ ሽኮር በዝሒ ንነርቭታትናን ከምኡውን ንትቦታት ደምና ይጎድእ እዩ ኣብ ነርቭታትና ዝበጽሕ ጉድኣት ሓደ ወዲ ጾታዊ ርክብ ንምፍጻም እኹል ዝኾነ ሓይሊ ንኸይረክብ ክከላኸሎ ይኽእል እዩ ኣብ 2018 ዝተገበረ መጽናዕቲ ከም ዝሕብሮ ዝንጅብልን ቅንፍርን ንሕማም ሽኮር ንምክልኻል ልዑል ጥቕሚ ከም ዝህቡ ሓቢሩ ነይሩ ብሕማም ሽኮርያ ተዘይተጠቂዕኩም ድማ ነርቭታትኩምን ናይ ቱቦታት ደምኩምን ጥዕናዎም ዝሓለው ንኽኸውን ዝሕግዘኩም እዩ እዚ ድማ ብሉጽ ኣዕጋባይ ናይ ጾታዊ ርክብ ንምፍጻም ብሉጽ ጥቕሚ ዘለዎ እዩ
ስለዝኾነ ቅንፍር እዘን ቅድም ኢለ ዝሓበርክውን 5 ጥቕምታት ንደቂ ተባዕትዮ ይህብ እዩ። ቀፂልና ንሪኦ ድማ ቅንፍር ንደቂ ኣንስትዮ ኣብ እዋን ጾታዊ ርክብ ዝህበን ጥቕሚ ክንርኢና። እቲ ቀዳማይ ጥቕሚ እንታይ እዩ? ናይ ጾታዊ ርክብ ድሌትክንን ስምዒትክንን ንኽውስኽ ዝሕግዘክን እዩ። ጾታዊ ርክብ ኣብ ተፈጽሙሉ ግዜ ናይ ጭንቀትን ናይ ድኻምን ስምዒት ንኸይህልወኩም ቅንፍር ብምክልኻል ናይ ጾታዊ ርክብ ስምዒት ድሌትኩም እውን ንኽውስኽ ይጠቅም እዩ። ኣብ መበል ካልኣይ ንሪኦ ድማ ንጾታዊ ርክብ ዘለክን ድልውነት ንኽውስኽ ዝገብር እዩ። ከም ዝፍለጥ ናይ ጾታዊ ርክብ ድልውነትክን ብሰውነትክንን ብኣእምሮኽምን ድልዋት እንተዘይኮንክን ናብ ናይ ጾታዊ ርክብ ዕግበት ናይ ምብጻሕ ነገርክን ብጣዕሚ ዝቐነሰ እዩ ዝኸውን። ናይ ቅንፍር ዘይቲ ሽታ ኣሴታይል ኮሊን ንኽፍልፈል ይገብር እዩ። እዚ ድማ ንናይ ደቂ ኣንስትዮ ናይ ጾታዊ ርክብ ድልውነት ልዑል እጃም ዘለዎ እዩ። ኣብ ሓንጎልኩም ውሑድ ናይ ኣሴታይል ኮሊን በዝሒ ዘለኩም ሰባት ኣብ ጾታዊ ርክብ ኣድህቦ ናይ ምስኣን ጸገም ከጋጥመኩም ይኽእል እዩ። ኣብ እዋን ጾታዊ ርክብ ኣድህቦኹም ናብቲ ጾታዊ ርክብ ጥራሕ እንተዘይኮይኑ ድማ ዕጋባይ ናይ ጾታዊ ርክብ ናይ ምፍጻም ዕድልኩም ብልዑል መጠን ይቕንስ እዩ። ምክንያቱ እንታይ እዩ? ውሑድ በዝሒ ኣሴታይል ኮሊን እንተሃሊኩም ንጾታዊ ርክብኩም ናይ ምድላው ዕድልኩም ስለ ዝቕንሶ እዩ። ስለዝኾነ ቅንፍር ቅድሚ ጾታዊ ርክብ ትጥቀሙ እንተኮይንኩም ኣብ ሓንጎልኩም እኹል በዝሒ ኣሴታይል ኮሊን ንኽህሉ ብምግባር ደቂ ኣንስትዮ ናይ ጾታዊ ርክብ ስምዒት ንምውሳኽን ድልውነት ንኽውስኽን ቅንፍር ልዑል እጃም ከም ዘለዎ ክትፈልጡ ኣለኩም። ኣብ መበል ሳልሳይ ንሪኦ ድማ ክብደት ሰውነትኩም ንኽቕንስ ይገብር እዩ። ክብደትኩም ምቕናሱ ድማ ናይ ጾታዊ ርክብ ሆርሞናትኩም ናፃ ንክኾኑ ይገብር እዩ። እዚ ድማ ናይ ጾታዊ ርክብ ሂወትኩም ዕጋባይ ንክኸውን ዝሕግዘልኩም እዩ። ናይ ቅንፍር ቅመም ናይ ሜታቦሊክ ቅልጣፈ ከነቃቅሖ ይኽእል እዩ። ስለዚ ክብደትኩም ንክቕንስ ይገብር እዩ። እዚ ድማ ናይ ጾታዊ ርክብ ሆርሞናትኩም ናፃ ንክኾኑ ብምግባር ዕጋባይ ናይ ጾታዊ ርክብ ንክትፍጽሙ ጠመኩም እዩ። ኣብ መበል ራብዓይ ንሪኦ ጥቕሚ ናይ ምጥናስ ዕድልክን ንኽውስኽ ይገብር እዩ። ክትጠንሳ ትደልያ ደቂ ኣንስትዮ ናይ ቅንፍር ማይ ክትጥቀማ ኣለክን። ምክንያቱ እንታይ እዩ? ቅንፍር ንኦቪሌሽን ስለ ዘበረታትዕ እዩ። ስለዝኾነ ቅንፍር ተጠቀማ እንተኮይንክን ናይ ምጥናስ ዕድልክን እውን ብኡ ልክዕ እንዳወሰኸ እዩ ዝኸይድ። ኣብ መበል ሓምሻይ ንሪኦ ቅንፍር ዝህበክን ጥቕሚ ድማ ንናይ ወርሓዊ ጽግያት ሕማም ይቕንሰልክን እዩ። ናይ ቅንፍር ዘይቲ ሓደ ናይ ወርሓዊ ጽግያት ሕማማትክን ይቕንሰልክን እዩ። ስለዝኾነ ኣብ ግዜ ወርሓዊ ጽግያት ሕማም ዝስምዕክን ደቂ ኣንስትዮ ቅንፍር ክትጥቀማ ኣለክን። ነዚኦም ምስራና ካልኦት ናይ ቅንፍር ጥዕናዊ ጥቕምታት ክንርኢ። ንጸሊም ከብዲ ጥዕና፣ ቁስሊ ካብ ኢንፌክሽን ንምክልኻል፣ ንሕብጠት ወይ ድማ ኢንፍላሜሽን ንምክልኻል ልዑል ጥቕሚ ዘለዎ እዩ ቅንፍር። ንጥቕምታቱ ብኸምዚ መንገዲ ምስራና ኣብ ሓደ መዓልቲ ክንደይ በዝሒ ቅንፍር ክንወስድ ከም ዘለና ክንርኢ። ቅንፍር ካብ መጠን ላዕሊ ምውሳድ ኣብ ጥዕና ጉድኣት የምጽእ እዩ። ስለዝኾነ ናይ ዓለም ናይ ጥዕና ድርጅት ከም ዝሓበሮ ኣብ ሓደ መዓልቲ ክንወስዶ ዘለና ቅንፍር 2.5 ሚሊግራም ፐር ኪሎግራም ናይ ሰውነትኩም ክብደት ክኸውን ኣለዎ። ናይ ቅንፍር ኦይል ወይ ድማ ናይ ቅንፍር ዘይቲ ትጥቀሙ እንተኮይንኩም ድማ 1 ወይ ድማ 2 ጠብታ ናይ ቅንፍር ዘይቲ ክትጥቀሙ ኣለኩም። ናይ ቅንፍር ሕሩጭ ትጥቀሙ እንተኮይንኩም ድማ 1 ሻዕ ወይ ድማ 2 ሻዕ ፍርቂ ናይ ሽኮር ማንካ ጥራሕ ክትጥቀሙ ኣለኩም። ካብዚ ንላዕሊ ግና ቅንፍር ክትጥቀሙ የብልኩምን። ንቅንፍር ካብ ዓቐን ንላዕሊ ምውሳድ ንጸሊም ከብድኹም ካብ ጥቕሚ ወጻኢ ክገብሮ ስለ ዝኽእል ቀፂልና እንመን ደኣ ቅንፍር ክወስዱ የብሎምን ዝብል ነገር ክንርኢ። ናይ ደም ምፍሳስ ጸገም ዘለኩም ሰባት ከጋድደልኩም ስለ ዝኽእል ቅንፍር ተዘይትወስዱ ይምረጽ። ንቅንፍር እውን ካብ ሰርጀሪ ወይ ድማ መጥባሕቲ 2 ሰሙን ቅድም ኢልኩም ንቅንፍር ክትወስዱ የብልኩምን። ቅንፍር ክትወስዱ ከለኹም ናይ ኣለርጂ ምልክት ትሪኡ እንተኮይንኩም ንኣብነት ናይ ገጽ ምሕባጥ፣ ናይ ጎሮሮ ምሕባጥ፣ ናይ መልሓስ ምሕባጥ ከምኡ እውን ናይ ከንፈር ምሕባጥ፣ ናይ ምስትፋስ ጸገም ዘጋጥመኩም እንተኮይኑ እውን ቅንፍር ምውሳድ ክትገድፍዎ ኣለኩም። ናይ ቅንፍር ሻሂ እውን ኣብ ሓደ መዓልቲ ካብ 2 ቡሽ ንላዕሊ ክትሰትዩ የብልኩምን። ካብ መጠን ንላዕሊ ቅንፍር ንኸይትሰትዩ እንዳሓበርኩ ናይ ልማዓንቲ መደበይ በዚ ክዛዝም። ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ብምንካን ክትተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ
تمهرتي نخوصدلو لايك شير مقباركم يترسعوا حساب ريتهم بكومنت تبصحنا بخالي مدب بخالي حساب اسكام نراخب سلام انت عنا نخلاتنا يعني لي